نبات ميديا نبات ميديا نبات ميديا نبات ميديا نبات ميديا سلام تخاطرتي نبات ميديا كما يكنيهم كما يالهم أبزز لهم سلام تعنا نعهم يهوننا بنا دقيقنا كم تلمود شير لايك سبسكرايب ناقبركم نزي يوتيوب channel أب معباي إجامكم كتبركتو بزاقة تامزي نمحسنكم باركس لما عطون استفرالي تحصتاتهم كلنا كم توي مدب نزاكل كن تريواد لهم قايلا نايلهم مدبنا كنجمر بتعمي حيال وني زلوا زغلا حيال وني بتعمي دست بالمالتي نبتي زغصل مدب كنبرينا تخاطرتي نبات ميديا أتوم سبات نزل سبزي دمعدوس إن الله زي موجوس قديم قال زولو زمعدوس إن الله كيدو حجي ناتصل على قصي يدهبون الله زي بوليتيكا أزي رأيوه انتاي كبلي عجها سمعوه بتعمي وريدو تبلاشي ناي محك ناي أمرو تصقم غير الله حما الله بتعمي حما الله انتاي بلدنا الله سكن اسمع يا حبيرنا بجاهم قولوا كوي كله قاعد امسي هاجر بمخانا ايرتراسي ولا حد تقم بقى يمصن ولا حد ما دسي سايلكا بافكا ايرترا هاجر بينا ناصنت مصيات بنبر ابي يالو تناصنت حجي اب حق نزار تناصنت سي يلن سلازي مس ايثيوبيا انت تباسكا خاب تنبرسي وا تدمير كاب حد هاجر كونكا بالسلام مبارحش انا بكم زرجا بصحي عقلت امسي هاجر بمخانا ايرتراسي ولا حد تقم بقى يمصن ولا حد ما دسي سايلكا بافكا ايرترا هاجر بينا ناصنت مصيات بنبر ابي يالو تناصنت حجي اب حق نزار تناصنت سي يلن سلازي مس ايثيوبيا انت تباسكا خاب تنبرسي وا تدمير كاب حد هاجر كونكا بالسلام مبارحش انا بكم زرجا بصحي دحر كاني سمعنا هذا ناي مترشتا تتصليلو بقى حجي ابقعي امرو سحيتو اناوي صمو بقى بتن غير ما بالي اناوي صمو يمرو سحيتو حجي ناي مترشتا انت يبلنا الله ኤርትራ ትበሃል ሃገር አይደለናንያ ምስ ኢትዮጵያ ክንሕወስ ኣለና ክልል ኮይና ክንነብር ኣለና ክልል ኮይኑ ዝነብር ንሕር ኮይኑ ህዝቢ ኤርትራ ዳ እንታይ መዋእሉ ቀያሕትን ጸለምትን ደቁ ዘኸፍል ነይርዎ እንታይ ደሙ ዝኽዑ ነይርዎ እንታይ ዕጹምቲ ዝኸስክስ ነይርዎ እቲ ቀደም ዝተባሃለ ፌደሬሽን ኣሜን ኢሉ ተቐቢሉ ሓራይሉ ክልል ኮይኑ ዘይነብር ብጣዕሚ ዝወረድካ ናይ መጠረሽታ ሕሱር ሰብ ምዃንካ ግን በዚ ኣረጋጊፅካ ማለት እዩ ስለዚህ ብዛዕባ ኤርትራ ኣይምልከተካን ኤርትራ ኣይተድልየካንያ ወጀማልካ ሒዝካ ስቕ ትብል ኤርትራን ኤርትራውያን ይጥዓሞም ይሕሰሞም ይኽፋዮም ንዖም ትምልከት ንኤርትራውያን ትምልከት ምስ ኢትዮጵያ ክትከይድ ንሕር ደሊኻ እንታይ ደጨቃጨቅ ኣለካ ኤምባሲ ኣብ ጥቓኻ ኣሎ ኤምባሲ ኢትዮጵያ ኣብ ጥቓኻ ኣሎ ከይድካ ናብ ኤምባሲ ኢትዮጵያ በቃ ኣነ ኢትዮጵያዊ ክኸውን ዜግነተይ ክቕይር ደልየ ኣለኹ በሎም ሽዑ ባዕሎም ወረቐት ክቡኻዮም ኢትዮጵያዊ ዜግነትካ ትሕዝ تعرف ኤርትራ ይደለኻያ በዚኣ ትውድእ እንታይ ኣብዚ ማሕበራዊ ሚድያ መፂኻ ዋጭዋጭ ዘብል ኣለካ እንታይ ብዛዕባ ኤርትራ ተዛርብ ነገር ኣለካ በጃኸም ኢለኩም ሕማቕ ከይተዛረቡና እዚ በቃ ኣብቅዒ ናይ መጠረሽታ ወዲዩ ማለት እዩ እዚኦም እዮም እቶም ነዚ ተኸቲልኩም ኣጆኻ ትብልዎ ዘለኹም ልክዕ ዝዛረቦ ዘሎ ዘረባኻ ናትኩም ሓሳብ ምዃኑ ክተስተውዕሉ ክትክእሉ ኣለኩም ንሓደ ሰብ ኣጆኻ ትብሎ እንተደኣ ኮንካ ከምዚ እናተዛረበ ኣጆኻ ትብሎ እንድሕር ደኣ ኮንካ ንስኻ እውን እቲ ኣጆኻ ትብል ዘለኻ ሰብ ናቱ ኣተሓሳስባ ስለ ዘለካ ካብኡ ተፈሊኻ ኣይትረአን ኢኻ ማለት እዩ ነዚኦም ሰሚዕኩም ኣሜን ኢልኩም ትኸዱ ሰባት ግን ብጣዕሚ ተደንግፁን ተሕፈሩን
እዚ ኣብ ግንባር ቡሬ ተምሃሮ ትሪእዎም ዘለኹም ኣብ ድፍዓት እናኸዱ ታሪካዊ ቦታታት ይርእየለው ማለት እዩ ኣያታቶም ዝሓለፍዎ ጅግንነት በቶም ዘለው ጀጋኑ ይዝንተወሎም ኣሎ ማለት እዩ ብጣዕሚ ደስ ዘብል ቀፃል እውን ክስራሓሉ ዘለዎ ስጉምቲ ማለት እዩ ናብቲ ካልእ መደብ ክነብል ኢና ተኸታተልቲ ነባት ሚድያ ካብ ዩቲዩብ ዘውረድዋ ኣለዉ እዞም ኢቢኤስ ናይ ኢትዮጵያ ቴሌቭዥን ሓንቲ ተምሃሪት ናይ ዩኒቨርሲቲ ተዓጊታ ነይራ በዞም ናይ ኦሮሞ ዕጡቃት ማለት እዩ ኣዝዩ ኣሰቃቂ ዝኾነ ዛንታ ወይ ድማ ሂወት ኣሕሊፋ ግና ካብ ዩቲዩብ ኣውሪዶም ኣለዉ እስከ ደጊምና ንስማዕ እያ እዚ ኣቐዲምና ክንሰምዖ ፀንሐና ምስ ኢትዮጵያ ይሕሸናል ዝብል ነበረ ሰብ ነዚ ቪድዮ እዚ ፅቡቅ ገይሩ ከዓ ክሰምዖ ከምኡ ዝኣመሰሉ ሰባት እውን ህላውነት ወይ ድማ ኣብ ከመይ ኩነታት እያ ዘላታ ኢትዮጵያ ኢሎም ዝምነይዋ ዘለዉ ሃገር ንሶም እውን ነዚ ቪድዮ እዚ ክርእይዎ ኣለዎም ማለት እዩ ክመሃሩሉ ስለ ዘለዎም አካባቢ ላይ ነበርኩኝ ግንኙነት ከተደረገ በኋላ እንዲህ ሲጨቀጭቁ ራሱ በፌሮ ሲወጉ አላስታውስም ደንዝዟል ሰውነት ምን ያህል ሰው እንደተደረገ ምን እንደተደረገ አላውቅም በስድስተኛ ቀን ስነቃ እንደማበላ ነው የሚፈሰው እሷ ደግሞ አንድ አካል ስለጎደላት ምንድነው አማራጭ የለበስኩትን ልብስ አውልቄ ለሷ ነገሮቿን አስሬ ነው ቅፋ እየወተትኩ ጀመር ጀመርኩ እንዳላዝላት አልችላትም ከዛ አብረን ነው ምን ሄደው አንቺ ነው ቆጥቼሻለ ድምጽ ጥለኝ እንዲሁ ነው ሁለት አካለ ስንኩል ማን ይቀበለናል አልኳት እንግዲህ ማንም ቢሆን እንደዚህ ደም እየፈሰሰ እንደዚህ ምድሩ ሁሉ ጨልሞብኝ ነገ ወደ የተሻለ ህይወት አገኛለሁ ብዬ ነገ ወደ ጥሩ ቦታ ደርሳለሁ ብዬ አሰብኩት ስለኝ በቃ መጨረሻው እንደዚህ ሲያመር እንደዚህ ሲሆን በጣም ከፋኝ በቃ ለወሊውም ነገ ወደ ስደት ነው የምሆነው ምንድነው ማድረግስ የምችለው ምን አይነት መልኩ ነው ህይወቴንስ መጠገን የምችለው አይዞሽ የሚለኝስ ማንኛው ሰው ነው በቃ አለው እንደዚህ መጨረሻ ላይ ምንድነው ጎዳና ተዳዳሪ ሊሆንኩት ጎዳና ነው ወርቄ በቃ እኔ እንጂ ብጣዕሚ ኣዝዩ ዝኾነ ኣሰቃቂ ሂወት እያ ኣሕሊፋ እንታይ እያ ትብል ዘላ ንሳ መንእሰይ ብርቱካን ታሪክ ሓንቲ ካብተን ኣብ ደንቢዶሎ ዝተባሃለ ክልል ናይ ኦሮምያ ተጨውዮም ንሓደ ዓመትን ፈረቓን ብዘስካሕክሕ ፀታዊ ዓመፅ ተፈፀሞም ዝሃበቶ ምስክር እዩ መጀመርያ ክዳነይ ምስ ኣውፅኡለይ ካብኡ መስርዕ ኣትሒዞምና ንዓይ ኣጋጣሚ ሓምሻይ መስርዕ ይበፂሐኒ ነይሩ ምስ ዓመፁና ከዓ ብሓፂንን ብኻራን ገይሮም ሸቕሺቖምና ሃለዋተይ ኣጥፊአ ወላ ሓንቲ ነገር ኣይዝከረንን ነይሩ ድሕሪ 6 መዓልቲ ግን ምስ ተሳእኩ ደም ፈሲስኒ መሓዛይ ከዓ ብጣዕሚ ኣካላ ተጎዲኣ ስለ ዝነበረት ደም እውን ይፈሳ ስለ ዝነበረ ክዳነይ ቀዲደ ክልተ ኣእጋራ ኣሲረላ ከይሓዝላ ከዓ ክብደታ ስለ ዘይከኣልክዎ እንዳጎተትኩ ምኽያድ ጀሚረ መሓዛይ ኣነ ዳ ናበይ ገዲፈ ክኸይድ ትብላ መሓዛ ንሳ ከዓ ኦይ ንዓይ ደኣ መን ይደልየና ኣካለ ስንኩላን ኮይና እዚ ኩሉ ዝተምሃርናዮ ኮንቱ ኮይኑ እንዳበለት ልበይ ተሰይሩላ ኢላ ትበኪ ዘላ ኣብ ጎደና ተደርብየ ኢላ ትበኪ እቶም ጋዜጠኛታት መፂኦም ድማ ኣጀኹይ ይብልዋ በቃ እዚኣ እታ ኢትዮጵያ ትበሃል ሃገር ኢልዋ ሓደ ሓውና ፅሒፍዎ ኣሎ ዘይ ናቕፋ ፕረስ ማለት እዩ ካብ ኢዳ እቲ ፅሑፍ እውን ኣምፂናዮ
ብጣዕሚ ዝገርም እዩ እዚ እቲ እዋናዊ ኩነታት ወይ ድማ ሃለዋትና ኢትዮጵያ ነዛ ቪድዮ እዚኣ ግን ቀጥታ ቀልጢፎም እዮም ኣውሪዶማ ማለት እዩ ምክንያቱ ኣብ ክልል ኣምሓራ ብፍላይ ኣዝዩ ንዓቢ ክፈጥር ይኽእል እዩ ስለ ዝበሉ ማለት እዩ እዚ ግን ቀደም ነቂሖምሉ ፈሊጦም እዮም ኣምሓሩ በዚ ንወዲ ከምዝን ክሳብ መዓስ ኢና ክንጭፍለቕ ክሳብ መዓስ ኢና በዚ ስርዓት ክንሳቐና በሉ ንሶም እውን እቲ ጎንፂ ወይ ድማ ብረታዊ ቃልሲ ዝጀመሩሉ በዚ ንወዲ ከምዝን ምክንያቱ ህዝቦም ዝተጨፍጨፈ ንስማዕ እዮም ካብኦም ንስማዕ እዮም ባለመሰባሰባችን ወቅቱ በሚጠይቀው ቁመና ልክ ተዘጋጅተን ባለመጠበቃችን ማንም አልፎሃጅ ጉልበት በተሰማው ቁጥር እንደ መንገድ ዳር እሸት እጁ በቻለው ልክ ሲቀጥፈን ነው የኖረው እየቀጠፈን ነው ያለው። በዚህ ቅጽበት ሺዎች በጎንደር በወሎ በዋግ በጥይት እያለቁ ነው፣ በረሃብ እያለቁ ነው። ሴቶቻችን እናቶቻችን ሴት ልጆቻችን በዘረኛ መንጋ እየተደፈሩ ነው። በወለጋ ለተከታታይ 3 ዓመት በየቀኑ በየቅጽበቱ አማራ እየታረደ ነው። መፍትሄው መደራጀት ነው። መፍትሄው መታጠቅ ነው። አንድ ሞኝ ላዳ መጣል ቢሉት ምን አለ ነው የተባለው ተው ተከናንብ ያለው አላሉ። የከበበህን ጠላት የከበበህን የሳት ቀለበት ጭድ ውስጥ በመደበቅ አይደለም የምታመልጠው፣ ናዳውን በክንብንብ አይደለም የምታመልጠው። ከቻልህ እንኳን የሰው ልጅ ሰማዩንም መሬቱንም በማስታጠቅ እንሰባሰባለን፣ እንሰለጥናለን። በየትኛውም ቁመና ለሚመጣ ጠላት ራሳችን ዝግጁ አድርገን እንጠብቃለን። አንድ ነገር ልንገራችሁ፣ ማንም ወደደም ጠላም፣ ማንም መረረውም ጣፈጠውም የነገ ታሪክ በእኛ እጅ ይጻፋል። ናይ ባሓቂ ሓደ ስለዘይኮንና ስለዘይሰመርና ዝኾነ ዘርከበ መፅኢ ይፃወተልና እዘን ደቂ ኣንስትዮ ኣሕዋትና ከዓ ልክዕ እዚ ጨውያን ገለመለን ዝካየድ ዘሎ ከዓ ሓደ ስለዘይኮንና ኢና ስለዘይተሰብሰብና ኢና ሓድነትና ስለዘይስመርና ኢና ስለዚ ንቃለስ ንመስልና ደው ንበል እዩ ዝብል ዘሎ ብጣዕሚ ንሱ ከዓ እቲ ሓቂ ማለት እዩ ኣቦሌ ከመይ ገይሮም ሰባት ከም ዝጨውዩ ደቂ ኣንስትዮ ብፍላይ ከመይ ገይሮም ከም ዝጨውዩ رأيو أزي ما تلقاوتاي بفلاي كابزي تغوشو إيرتراويان بفلاي كابز دقة ني إثيوبيا ويد ما أديس آباد خدو إيرتراويان كابون نابون أبو زلهم إيرتراويان لازم فيديو زي خاطر صبر غيركم رأيو بحفشو نقول له حزب الدين إثيوبياويان نقولو نقول يقولو نزخونا نقر أيقود فنيم نتوريست أيقود فن نقول له أيقود فنيم كابون نابون بزيادة أنا تحورة السرقة تطنق أخت كلال كاملت በመሃል ቦሌ በጠራራ ፀሐይ የተፈጸመ አሰቃቂ የወንጀል ድርጊት ነው። እጅግ በጣም የሚገርም ደስ የሚለው ነገር ወንጀል ፈጻሚዎቹ ማንም ወንጀል ፈጽሞ ማምለጥ አይችልምና የአዲስ አበባ ፖሊስ እነዚህን ወንጀል ፈጻሚዎች አፈላልጎ ካሉበት ቦታ በቁጥጥር ስር አውሏቸው ምርመራ ያጣራባቸው ይገኛል። ያታ ዋናዊት ኢትዮጵያ ተባሃል ዘላ ሀገር ራይባር ኣብዛ ሓለፈ ግዜ ተዝክርዎ እንተዳኾንኩም ከም በዓል ራያ ዝተመስገን ተወልደ ዝኣመሰሉ ፊልም ሕንፃፅ ክሰርሑ እቲ ፊልም ሕንፃፅ እንታይ ድብል ነይሩ ሰራዊት ሻዕብያ ወይ ድማ ሰራዊት ናይ ኤርትራ ኣብ ልዕሊ ደቂ ኣንስትዮ ብፍላይ ኣብ ልዕሊ ህዝቢ ትግራይ ድማ ዘውረዶ ግፍዒ ፊልም ክንሰርሕ ኢና ኢሎም ክሳብ ገንዘብ ምውፃእን ክሳብ ባዕሎምን ኣብቲ ፊልም ብምውፃእን ንሰራዊት ኤርትራን ከፀልሙ ሰሚዕናዮምን ርኢናዮምን ነርና ግዜ ግን ባዕሉ መልሲ ይህብ እንድዩ ይንዋሕ ሕፀር መዓስቲ ግዜ ብዘይገድስ ግዜ ናቱ መልሲ ኣለዎ ጓራያ ከዓ ነቲ ባዕላ ናይ ሓሶት ፊልም ዝሰርሓቶ ብከምዚ መልክዕ بعلم كم زوعلو تزارب الله سمعوا تقراوي زهدن تقراوي نعي جغنا كخون كم زي خيل تردي أرقاقت الله قدفو تخالي يزقورا وانجال سرح قالا جنرال تبرزو لهم اتم جنرالات سبهالو بسركي بعمز دك آنستيو بقتلات بمزرنا بسركي بقحلات هزبي أبزي خويناتو بمئتاو قانا خحتات يوم ايكونان دا إيتوبيا أنحنا كم تجارو أنا بتالي كم حنت تجراويتي أو لعل دق أنستيو بزجبر وعمس وصعب لعل دق أنستيو أروع تميت دق أنستيو أب حدا حيلي زت أنسا خم أون بيش عارف تتحزق من جتها توصل نيرو نزي مالس زي توها ويتحالفوا منن كمين كم زخنا سلاز فلات من يجورا من يطفو سلا نفلت نصير دق أنستيو عوسو توهيلو حنت غير تزرت حيفا أب تجراي حقاونة أنت تتخيلو قداماي ندق زيد الحمام زسكمون جنرالاتنا بحالتي سلطانهم تطقيمهم ريدي بحازنا سر بحصبانا نداولو اب زي ما تو انزقتون كحتوت يم قدفو ناي ورق قلمنا زي هافتي يقدفو خطر زخل اوكي ان هنا نظام سبات زيهم
ካልእቶም ክገድፎም ኸውንዩ ኣነ ከም ጓል ኣንስተይቲ ትግራወይቲ ኣነ ጓራያ ነዞም ወንጀለኛታት እዚኦም ገና ጠልጠል እዮም ብሕጊ ኣይኮነን ዶ ኢትዮጵያ ደልያቶም ዓለም ከም ትደልዮም እውን ክንሰርሕ ዘለና ኣነ ነዞም ዓመፅቲ እዚኦም ማለት እዩ ሶ ሕጂ ንሃዳናይ ጉጅለ ጠበቃ ኮይንካ ትዛረበ ንትግራዋይ በየናይ መለክዕ ሃዳናይ ከም ዝኾነ ነግርካኒ አቤት ሙስልትና ጊዜ ዘይምስክሮ ሓቂ የለን እንታይ ስለ ዝኾንክ ኣብዛ ሓለፈ ጊዜ ገንዘብ ተኸፊልኪ በሊዕከ ዲኺ ነዚ ኩሉ ምስጢር ነዚ ኩሉ ግፍዒ ኣብ ልዕሊ ደቂ ኣንስትዮ ኣውሪዶም ትብል እንድሕር ነርክ ዳ እንታይ ክትገብር ዳ እሞ ሰራዊት ሻዕብያ ነዚ ግፍዒ ዝፈፂሞም ኢልኪ ፊልም ሕንፃፅ ኢልኪ ክሰርሐ ከይትኪ ሕጂ ተመሊሳ ነቲ ባዕላ ሰራዊት ኤርትራ ወይ ሻዕብያም ከምዚ ገይሮም ደቂ ኣንስትዮ ሓሚፃ ትብሎ ዝነበረት ሕጂ ጀነራላትን ሰራዊት ናይ ትግራይን ኣብ ልዕሊ 400 ደቂ ኣንስትዮ ልዕሊኡን ዝኣኽላ ዓመፅ ፈፂሞም ብዙሓት እውን ብኤድ ዝተለኪመን ኢላ ትዛረብ ኣላ ሕጂ ስለዚ በጃኹም ነቲ ህዝቢ ከምዚ ጌርኩም ነቲ ህዝቢ ትግራይ ኣይትፃወትሉ ነቲ ህዝቢ ትግራይ ከምዚ ጌርኩም ኣብ ስቃይን መከራን ኣይተንብርዎ ንህዝቢ ትግራይ ከምዚ ጌርኩም ኣብዚ የለ ታሪክ ኣብ ናይ ሓሶት ታሪክ ኣይተንብርዎ ባዕልኩም ዝፈፀምኩሞ ነገራት ኩሉ ነገራት ናብ ሰራዊት ሻዕብያ ኣይተብልዎ ሓንቲ መዓልቲ እውን ትኹን ብዛዕባ ናይ ሰራዊት ኢትዮጵያ ተዛሪብኩም ኣይትፈልጡን ኢኹም ብሙሉእኩም እቶም ኣብ ተሰማዕነት ኣለና ኣብ ህዝቢ ትግራይ ትብሉ ብሙሉእኩም ኣብዚ ማሕበራዊ ሚድያ ትነጥፉ ፌክ ኢኹም ብሙሉእኩም ሓሰውት ኢኹም ገንዘብ እንድሕር ተኸፊልኩም ከም ዝበሉ እንድሕር ተባሂልኩም ትብሉ ሰባት ኢኹም እምበር ንሓቂ ኣይትምስክሩን ኢኹም ሕጂ መፂኺ ነብዓት ሓርገፅ እንተነባዓኪ ወልሓንቲ ትርጉም ዘለዎ ኣይኮነን ማለት እዩ ሓቅነት ሰራዊት ኤርትራ ግን ካብ ህዝቢ ትግራይን እስከ ንስማዓዮ እቲ ዝነበረ ፍፃሜ ኢንተርቪው ተገይሩ ነይሩ እዩ ንስማዓዮ ከመይ መስል ነይሩ ከዓ ሓቢርና ንከታተሎ ትብሉ ሓሶት ዘሪፉ ትብሉ ሓሶት ሰራዊተይ ጭዋ ወዲ ጭዋይ ኣቴ ምንም ኣይተጓሰሱን እንግዲህ ኣነ ኣራኹ የለን ኣነ ዝረኣኽዎ ግፍዒ የለን ዝረኣኽዎ ግፍዒ ኣዘግናኒ ግዛዕ ምዛዕ ኣራኹ እንዲያም ሓደ ሓደ ባራትዑኻ ገዛ ኸበል ሓሉ ሕጂኻ ንስኻ ሰላም ኢኻ ኢሎም ጠሚና ነይሩ ብሽኩቲ ብና ሓደ ዘድሊ ስቃጥላይ ብና መራሕቲ ብኡ ክሓልፉ ከምዚኦም ናግበርና ቀኒዮም ነይሩ ክዕምፁ ወይ ክገፍዑ ምናምን ብዓይነይ ይረኣኹኒ ማለት እዩ ኤርትራ ወታደር ላይ ግን በእውነቴን ነው የምለው ሰው መቅተል የለም ሲመጡም ገዛችን አይዟችሁ ከምናተይ አይጋጥመንን ዘይራእኻ ሪእኽትሉን እንተሪእ እንታይ ፀገምኒ እዚኣ ናፃ ጌርኩም ተዘራሩን ኣለኹም ሓቂ ዋእዚያን በፂሓ ነይራ መራሕቲ ይኮነን በር ብታራ መባል ፀገም ይብለና ስለዚ ይራእኹ ግን ኣይራእኹን ኣነ ብዓይነይ ዝረኣኽዎ የብለይ ንዓና ዝወረድና ግፍዒ የብልናን መቸም ኣነ ካብ ባዕለይ ምንም ዘፅሕኒ ነገር የብለይን ተውቂዕን ተውቂዕ ሰብን ተውቂዕን ኣይብለካን እያ ንስኹም ትዕሸና ወታደራዊ ዲስፕሊን ዝተሃንፀ ወዲ ክልተ ሃይማኖት ወዲ ወግዕን ባህልን ወዲ ክብርን ሕግን ወዲ ክቡር ሓፋሽ ብዘይ ክፍሊት ብስማዊ መቑነን ኣብ እንግድዕኡ ጼሩ ሃገር ደው ዘበለ ኣድሃ እምበር ሰራዊት ኤርትራ ኣራዊት ኣይኮነን ኣጋንን ተኸሳጉ ግን ኣራዊት ይቕየር ሰራዊተይ ኣይተልዕሉለይ መሬቱ ክምልስ ሉዓላውነቱ ክውሕስ ርብዒ ዘመን ብሓሳዳኹም ኣብ ካናለ ሰፊሩ ድኻ ይትብልዎ እወ ምዕራባዊ ችቸቶ ዘይእቱ ዓወት ንሓፋሽ ኢሉ ዝቐረባ ማኣዲ ዓደስ ምስ ናይ ጎረቤቱ ዘይወዳድር ክህሉን ከይህሉን ኣሜሪካዊ ባርኾት ዘይጽበእ ህዝቡን ክብሩን ዘይሸይጥ ጭዋ ድኻ እንታይ ይብለኩም ምህላወይ ልቢ ኢልኩም ኣቕልብሉ ዓወት ንሓፋሽ ዝጭርሑ ተኣምራት ዝሰርሕ ኣብ ኣፍሪቃዊ ወተሃደራዊ ታሪኽ ዘይድገም ሓፂን ሰራዊተይ ሃገሩን ክብሩን ምዝንካእ ግን 30 ዓመት ከይዱ ዘይርብርብ ተጓዓዛዩ ዘይጸምእ ጎረሮ እዩ ዘይርብርብ ዋሕስ እዩ ዘይጸዓድ ዋልታ እዩ ዘይደክም ዓይኒ እዩ ዘይታኸሰ እምሮ እዩ ዘይንብርከኽ ዕርዲ እዩ ዘይሽየጥ ዘብዐኛ እዩ ዘይክሕድ ኣማኒ እዩ ሓይልታት ምክልኻል ሃገረይ ሓበነይ ወሲዱ እንተኢልኩሞ ዝተዘርፈ ንብሮቱ ወሲዱ ዘሪፉ ዝብሎ የለን سمعنا هذا بهذه يمثل مالتي بحريات سراويت إيرترا كاب حزب تግራይ كمزي يمثل بعلون ان لكم صبو غيرو غليص ولو جigنا اول سعيد مالتي سراويت إيرترا بعلنا نمسكرلو مسو ስለዝነበርና ፍርቅ ዕድሜና مسراويت إيرترا زحلفنا سباتينا سراويت إيرترا ጓልንት ደቃድስቲ ኣይዕምፅኒ سراويت إيرترا ሲቪል ኣያጋላትዕኒ
እዚያ ፈቲኹም ፀሊእኩም ቆሓምዋ ብሳዊት ኤርትራ ንፀላይ ፊት ንፊት ይዝገጥም ንፀላይ ክሃርሞን ዝመፀ ክጭፍጭፎ ንዝመፀ ግን ኣየናሕስን እዩ እዚኣ ክትፈልጥዋ ኣለኹም ንመሬቱን ባሕሩን ካ ኣሕሊፉ ኣይህብን እዩ እዚኣ እታ ባህሪ ናይ ሰራዊት ኤርትራ ግዜኻ ባዕሉ መስኪርዎ ኣሎ ማለት እዩ እቶም ትማሊ ሰራዊት ሻዕብያ ከምዚ ገይሩ ግፍዒ ፈፂሙ ኣብ ሕንፃፅ ከምዚ ገይርና እናበልኩም ፊልም ብሰራሕኩም ሓሰውቲ ባዕልኩም ተመሊስኩም ነቲ ዝበልኩሞ ኣፍሪስኩሞ ነቲ ዝበልኩሞ ሓሶት ባዕልኩም ምስክር ኮንኩም ካ ሕጂ መፂኹም ማለት እዩ ስለዚ ሰራዊት ኤርትራ ነዚ ይመስል ክንብለኩም ንደሊ ማለት እዩ حراي بارة تخاتاتلتي نبات ميديا نلوم معلتي ناز نبرنا مدبات نزي مسل نيرو أبقى تعالي بخال فليز بلا مدبات كساب نراقب أبزز اللقمو سلامن تعنا نعاكم يكون نبات ميديا نبات ميديا نبات ميديا نبات ميديا نبات ميديا